ሰላም፣ ከመይ ተምሲ ክቡራት ሰማዕትና? ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እንቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ሓሙስ 26 ጥቅምቲ ዘደለናዮም ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቕድም። ኣብ ቬትላንድ ብጌጋ ብቕትለት ተኣሲሩ ዝጸንሐ መንእሰይ ክፍታሕ ምዃኑ፣ ኣብ ክንድኡ 19ን 20ን ዝዕድሜን ክልተ ደቂ ኣንስትዮ ብቕትለት ሓንቲ ጓል ኣንስተይቲ ንዕድመ ልክዕ ማእሰርቲ ከም እተፈርዳ፣ መንግስቲ ሽወደን ኣብ ጉዳያት ጸጥታ ዝውዕል 10 ሚልዮን ክሮና ንወግዓዊ ቤት ምኽሪ ማሕበረሰብ ኣይሁድ ሎሚ ዓመት ክህብ ምዃኑ፣ ድሕሪ ናይ 140 ዓመታት ጻዕሪ ናይ መወዳእታ እኩብ ጥራዝ ኣካዳሚ መዝገበ ቃላት ሽወደንኛ ፊደል ኦ ምብጽሑ፣ ከምኡውን ፎንደርሌን ካብ ስልጣና ክትወርድ ዝጠልቡ ልዕሊ 26,000 ሰባት ክታሞም ምንባሮምን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። 19ን 20ን ዝዕድሜን ክልተ ደቂ ኣንስትዮ ብቕትለት ሓንቲ ጓል ኣንስተይቲ ንዕድመ ልክዕ ማእሰርቲ ተፈሪደን። ዓሚ ወርሒ ጥቅምቲ ካብ ቬትላንዳ ደሃያ ዝጠፍአት እዛ ግዳይ ዝኾነት መንእሰይ ድሒሩ ካብታ ከተማ ወጻኢ ኣብ ዝርከብ ጫካታት ሞይታ ከም እተረኽበት ዝፍለጥ እዩ። ብቕትለት እዛ መንእሰይ ብጌጋ ተፈሪዱ ዝጸንሐ 19 ዝዕድሚኡ መንእሰይ ሕጂ ብይግባይ ቤት ፍርዲ ናጻ ክወጽእ እዩ። እታ ጓል 20 ዓመት መንእሰይ ብምኽንያት ገበን ቅትለት ዝተበየነላ ፍርዲ ተቐባልነት ረኺቡ እኳ እንተነበረ፣ ፍርዳ ግን ናብ 16 ዓመት ክጎድል ተገይሩ ኣሎ። ንሳ ነቲ ቅትለት ኣይወዓልክዎን ክትብል ናይ እምነት ክሕደት ቃላ ምሃባ፣ ጠበቓ ከኣ ናብ ላዕለዋይ ቤት ፍርዲ ይግባይ ክብል ምዃኑ ምግላጹ ሬድዮ ሽወደን ጸብጺባ ኣላ። መንግስቲ ሽወደን ኣብ ጉዳያት ጸጥታ ዝውዕል 10 ሚልዮን ክሮና ንወግዓዊ ቤት ምኽሪ ማሕበረሰብ ኣይሁድ ሎሚ ዓመት ክህብ እዩ። እቲ ገንዘብ ኣብ ሽወደን ዝርከባ ጉባኤታት ኣይሁድ፣ ትካላት ከምኡውን ኣብያተ ትምህርትን ዝህሉ ኩነታት ጸጥታ ንምምሕያሽ ዝውዕል እዩ ተባሂሉ ኣሎ። እዚ ብመንግስትን ሰልፊ ዴሞክራሲን ሽወደን ዝተበጽሐ ውሳነ፣ ድሕሪ እቲ ሓማስ ኣብ ልዕሊ እስራኤል ዘካየዶ ግብረ ሽበራዊ መጥቃዕትን ሳዕቤናቱን ኣብ ሽወደን ኣብ ልዕሊ ኣይሁድ ዝፍጸም ስግኣታት እናወሰኸ ብምምጽኡ ምዃኑ ሚኒስተር ጥዕናን ማሕበራዊ ጉዳያትን ያኮብ ፎርስመድ ገሊጹ ኣሎ። 11 ሕሙማት ብኮቪድ-19 ተጠቒዖም ኣብ ሆስፒታል ስክለፍትዮ ሕክምና ይግበረሎም ኣሎ። በዚ ድማ እቲ ሆስፒታል ኣብ በጻሕቲ ኣዝማድ እገዳ ምግባር ከምኡውን ስርሒታት ምስራዝ ዝኣመሰሉ ስጉምትታት ክትግበር እዩ። ካልኦት ሓያሎ ሆስፒታላት እውን ንሕሙማት ኮቪድ-19 ይሕክማ ከም ዘለዋ ሓቢረን ኣለዋ። ድሕሪ ናይ 140 ዓመታት ናይ መወዳእታ እኩብ ጥራዝ ኣካዳሚ መዝገበ ቃላት ሽወደንኛ ክሕተም ተላኢኹ። ምዝዛሙ ዝህበካ ስምዒት ዝተፈልየ ይብል ንዝሓለፋ 8 ዓመታት ዋና ኣሰናዳኢ ናይቲ መዝገበ ቃላት ዝነበረ ክርስትያን ማትሰን። ልዕሊ 33,000 ገጻት ዝሓቖፈ 39 ጥራዛት ዘለዎ መዝገበ ቃላት ሽወደንኛ ካብ መዝገበ ቃላት ኦክስፎርድ እንግሊዝኛ ብዓቐን ዝዓቢ እዩ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ዛጊት ልዕሊ 26,000 ሰባት ብፖለቲካዊ ሰልፊ ፓን ኣውሮፓዊ ምንቅስቓስ DIEM 25 ዝኾነ ሜራ 25 ጀርመን ኣቢሎም ፕረዚደንት ኮሚሽን ኣውሮጳ ኡርሱላ ፎንደርሌን ካብ ስልጣና ብህጹጽ ክትለቅቕ ሕቶ ኣቕሪቦም። ንሕጋዊ መዋቕር ሕብረት ኣውሮጳ ዕሽሽ ብምባላ እዩ እዚ ሕቶ ቀሪቡላ ዘሎ። ብዘይካዚ መንግስቲ እስራኤል ኣብ ልዕሊ ሲቪላውያን ቓዛ ዝገብሮ ጃምላዊ ደብዳብ ብሞራል ዘሕትት ደገፍ ምሃባ ምኽንያት እዚ ሕቶ ምዃኑ ተፈሊጡ። ፎንደርሌን ኣብ እስራኤል ኣብ ልዕሊ ሰላማውያን ሰባት ዝተፈጸመ መጥቃዕቲ ኮኒና ክተበቅዕ፣ ብጉልባብ ምክልኻል ኣብ ቓዛ ንዝርከብ ሰላማዊ ህዝቢ ማይ፣ መግብን ኤሌክትሪክን ምኽልካልን ጃምላዊ ደብዳብን ደጊፋ እያ። ዘይሻራዊ ስጉምቲ ንኣህጉራዊ ሕጊ ዝጥሕስ ኣብ ልዕሊ ምዃኑ፣ ፖሊሲ ወጻኢ ሕብረት ኣውሮጳ ሓላፍነታዊ ብዘይምዃኑ፣ ናይ ባዕላ ደረት ዕማም ዝጠሓሰ እዩ ብዝብል ምኽንያት፣ ካብ ዲፕሎማሰኛታት ዓለም፣ ካብ ሰብ መዚ ብራስለስን ካልኦት ቦታታት ሕብረት ኣውሮጳን ከይተረፈ ውግዘት ኣስዒቡላ እዩ ክብል ብDIEM 25 ዝተዋህበ መግለጺ ይሕብር። ወይዘሪት ፎንደርሌን ብቕዓት ዘይብላ ምዃና ዝደለ ምኾነ፣ ግን ናብ ዞባ ውግእ ብምብራር ብስም ኣውሮጳውያን ገበናት ኲናትን ገበናት ኣንጻር ሰብኣውነትን ምጽንባላ ኣይንጻወሮን ኢና። መዋረዲትን ጾርን ኢኺ፣ ብህጹጽ ስልጣንኪ ሕደጊ ክብል ያሲኒ ቫሩፋስኪ ሓባራዊ መስራቲ DIEM 25 ኣተሓሳሲቡ ኣሎ። ፎንደርሌን ንኸበባን ደብዳብን ሩስያ ኣብ ልዕሊ ዩክሬን እናኾነነት፣ በቲ ሓደ ወገን ከኣ ንጃምላዊ ህልቂት ፍልስጤማውያን እስራኤል ነብሳ ክትከላኸል መሰል ኣለዋ ብዝብል ጉልባብ እንዳደገፈት ዘርኢ ቪድዮታት ኣብ ኢንተርኔት ክዝርጋሕ ጸኒሑ እዩ። እዚ ድማ ነቲ ምስሉይ መርገጺኣ ዘጉልሕ እዩ ተባሂሉ ኣሎ። ዓሚ ፎንደርሌን ሩስያ ኣብ ልዕሊ ሲቪላዊ ትሕተ ቅርጺ ብፍላይ ድማ ኤሌክትሪክ እትፍጽሞ መጥቃዕቲ ገበናት ኲናት እዩ። ደቂ ተባዕትዮ፣ ደቂ ኣንስትዮን ቆልዑን ብዘይ መብራህቲ ኣብ እዋን ክረምቲ ምግዳፎም ግብረ ሽበራዊ ተግባራት እዮም፣ ከምኡ ኢልና ድማ ክንጽውዖም ኣለና ኢላ ምንባራ ዝፍለጥ እዩ። እምበኣር ክቡራት ሰማዕትና፣ ንሎሚ ሓሙስ 26 ጥቅምቲ ብሃርሜኒ ሚድያ ዝተዳለወ ሓጸርቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።